እንታይ ኢሉ መሲልኩም? ክልተ ወይ ሰለስተ ብስመይ ምስ እትእከቡ ኣነ ቤ ኣለኹ ኢሉ። እስኪ ንገሩኒ፣ እስኪ ኣብ ማእከልኩም እስኪ በሉ። ክልተ ወይ ሰለስተ ምስ ትእከቡ፣ እሞ ኸዓ ምስ እትሰማምዑ ኣነ ኣበይ ኣለኹ ኢሉ? ኣብ ማእከልኩም ኣለኹ ኢሉ። እስኪ የሱስ ኣብዚ ከም ዘሎ ተኣምኖ። ብስምዒትኩም ኣይኮንኩን ድብል ዘለኹ። ቃሉ ስለ ድበለ፣ እስኪ ቃሉ ስለ ድበለ በሉ እስኪ። ቃሉ ስለ ድበለ እስኪ በሉ። ስምዑኒ፣ ንሕና ንኣትሞስፌርና ብቃሉ ኢና ንቕንዮ። መንፈሳዊ ዓለም ብክልተ ነገር ይቕነ። ቁሩብ ኣትሕተለይ፣ ፕሬዝ ጋድ። መንፈሳዊ ዓለም ብክልተ ነገር ይቕነ። እሱ ድማ ናምበር ዋን ብፍልጠት። ነቲ ዝፈለጥካዮ ሓቂ ድማ ተረዲእኩም ዶ ክትዛረቦ እንከለኻ። ብፍላይ ድማ ኣምላኽ ይመስገን ኣስተንቲንካ ነቲ ቃል ኣብ ውሽጥኻ ኣእቲኻ ኣምላኽ ክትዛረቦ እንከለኻ ኣካል ይለብስ። ስለዚ ክትዛረብ ከለኻ ኣትሞስፌር ይቕየር። ንኣብነት ክነግረኩም፣ ኣብ ዘፍጥረት ምዕራፍ 1 እንድሕር ደኣ ኣንቢብኩሞ ትፈልጦ ኢኹም እቲ ታሪኽ። እግዚኣብሔር ሰማይን ምድርን ፈጠረ ምስ በለ፣ ምድሪ ድማ በረኻን ጥራሓን ነበረት ኢሉ። ግን መንፈስ እግዚኣብሔር ኣብ ልዕሊ ማያት እንታይ ይገብር ነይሩ? ይዝንቢ ነበረ ኢሉ። ኣብ ልዕሊ ዝተበላሸወ ነገር ይዝንቢ ነይሩ። ኣብኡ ስላሴ ኢና ንርኢ፣ ባይ ዘ ወይ። ምኽንያቱ እቲ ዝዛረብ ዘሎ ኣካል ኣቦ ክኸውን ከሎ፣ እቲ ዝዝረብ ዘሎ ቃል ድማ የሱስ እዩ። እዚ ዮሃንስ ወንጌል ምዕራፍ 1 ፍቕዲ 1 ተንቢብኩሞ፣ መጀመርታ ቃል ነበረ እዩ ድብል ምሽ? መጀመርያ ድማ እግዚኣብሔር ሰማይን ምድርን ፈጠረ እዩ ድብል፣ ኣይኮነን ድዩ? ስለዚ የሱስ ክርስቶስ ኣብቲ በኹሪ ጽሑፍ ብቕድሙ እዩ ክኸውን ዘለዎ። እግዚኣብሔር መጀመርታን መወዳእታን የብሉን። ናይ ግሪክ ቃል መጀመርታን መወዳእታን ኣልፋን ኦሜጋን እዩ ድብል፣ ኣይኮነን ድዩ? ግን እቲ ሓቀኛ ትርጉሙ ብቕድሙ እዩ ድብል። ብቕድሙ እግዚኣብሔር ሰማይን ምድርን ፈጠረ እዩ ድብል። ኣሜን። ስለዚ የሱስ ክርስቶስ ድማ ብቕድሙ ቃል ነይሩ። እቲ ቃል ድማ ምስ ኣምላኽ ነይሩ። ቃል ድማ ባዕሉ ኣምላኽ ነይሩ። ኣይኮነን ድዩ? ብኡ ኸዓ ኩሉ ኾነ፣ ካብቲ ኾነ ደበለ ብደይ ብኡ ዝኾነ የለን። ስለዚ ኣብ ዘፍጥረት እቲ ስፖከን ወርድ፣ ሬማን ሌጎስን ትፈልጡ ኢኹም? እሺ፣ ሌጎስ ጽሑፍ ክኸውን ከሎ፣ ስፖከን ወርድ ድማ ሬማ ይበሃል፣ ወይ ድማ ዝተገለጸ ቃል ማለት እዩ። ስለዚ እግዚኣብሔር ካብቲ ተቐመጠ ቃል፣ ካብ ክርስቶስ፣ ክርስቶስ የሱስ እዩ እቲ ቃል፣ ልክዕ ክዛረብ እንከሎ ኣትሞስፌር ይቕየር ነይሩ። ዝተበላሸወ ነገር ነይሩ። ኣብ ልዕሊ ዝተበላሸወ ግን ናይ እግዚኣብሔር መንፈስ ዝንቢ ነይሩ። ሎም መዓልቲ ኣነ ቃል ኣብ ልዕሌኹም ክዛረብ እየ። ኣሜን ድብል ሰብ ኣሎ? ተበላሸወኩም ኣሎ? የሱስ ኣብዚ ኣሎ። ኣሜን። መንፈስ እግዚኣብሔር ኣብዚ ኣሎ። መንፈስ እግዚኣብሔር ከዓኒ እቲ ኣብ ዘፍጥረት ኣብ ልዕሊ ማያት ዝንቢ ዝነበረ፣ ሕጂ ድማ ኣብ ግብረ ሃዋርያት ምዕራፍ 2 ምስ ወረደ ኣብ ውሽጥና ኣሎ። ኣይኮነን ድዩ? ኣብ ልዕሌና ኣሎ፣ ኣብዚ ቤት እዚ ድማ ኣሎ። እስኪ ኣሜን በሉኒ። ናይ እግዚኣብሔር መንፈስ ኣብዚ ቤት እዚ ኣሎ። ቅዱሳን ክንእከብ እንከለና፣ ከምቲ መጀመርያ ግብረ ሃዋርያት ምዕራፍ 2 ትብሎ፣ ነታ ቤት ድማ መልኣ ዝብል፣ እዚ ቤት እዚ ናይ እግዚኣብሔር መንፈስ መሊእዎ ኣሎ። ስለዚ ቃል ክንዛረብ እንከለና፣ ሃሌሉያ፣ ተኣምራት ይኸውን። ሎሚ ቃል ክዛረብ ከለኹ፣ ንስኻ ቃል ክዛረብ ከለኻ ተኣምራት ክኸውን እዩ። ኣሜን ድብለኒ ሓደ ሰብ እስኪ። እስኪ ኣሜን፣ እስኪ ኣሜን። ስለዚ ንሕና ንኣትሞስፌርና ኣይኮንና ንኣምኖ። ንኣብነት ኣብዚ በቃ ዝኾነ ስምዒት ክስምዓካ ከሎ በቃ የሱስ ኣሎ። ሓደ ስምዒት ዘይተሰምዓካ ድማ የሱስ የለን። ኖ፣ ኖ። ንሕና ንስምዒትና ብል ኣለኹ፣ ብቃል ኣምላኽ ኢና ንቕንዮ። ንስምዒትካ ብቃል ኣምላኽ ትቕንዮ። ክትዛረብ እንከለኻ ኣትሞስፌር ይቕየር እዮም። እግዚኣብሔር ሽዑ መጀመርያ ሰማይን ምድርን ፈጠረ ምሽ፣ ኩሉ ፋሕ ኢሉ ነይሩ። ብድሕሪኡ እንተ ደኣ ርኢኹሞ እግዚኣብሔር ፈጠረ ኣይኮነን ድብል። ኣብ ሰብ ምስ መጸ ብመልክዕና ብምስልና ሰብ ንፍጠር ኢሉ። ተባላሽዩ ዝነበረ ግን ቃል እናተዘረበ እግዚኣብሔር እንታይ ገብሮ ነይሩ? የዕርዮ ነይሩ። እዚ ክብል ከለኹ ንሕና ኣምላኽ ኢና ኣይኮንኩን ድብሎ። ኖ፣ ኣይኮንናን። ንሕና ሰባት ኢና። እግዚኣብሔር ግን መንፈሱ ይብና ኣሎ። እስኪ መንፈሱ ይብኒ ልበል። መጽሓፍ ቅዱስ ከምኡ እዩ ድብል። ኣብ ካልኣይ ቆሮንቶስ ድዩ? ያ፣ ምዕራፍ 3 ፍቕዲ 13፣ እና ድማ ሓደ መንፈስ ካብ ሰተና ኢሉ። ስለዚ እንታይ ንገብር እዩ? ንኣምን እሞ እንታይ ንገብር እዩ? ንዛረብ። ሰተናዮ መንፈስ እኮ መንፈስ ቅዱስ እኮ እዩ። እቲ ኣብ ልዕሊ ማያት ዝዝንቢ ዝነበረ ናይ እግዚኣብሔር መንፈስ እሱ ኢና ሰቲና። ኣይኮነን ድዩ? እሱ ደይኮነን ተቐቢልና? እቲ ክርስቶስ ካብ ሙታ ዘተንስኦ መንፈስ ኣባኻትኩም ሓዲሩ እንተሃልዩ ድብል። ስለዚ ነቲ ዝሞተኩም ነገር እንታይ ገብሮ? እስኪ ንገሩኒ። ህያው ይገብሮ። ብኸመይ ህያው ድገብሮ ተዳልኩምን? ኣባኻ ሓዲሩ ነቲ ቃል ምስ ኣመንካ ውሽጥኻ ክትዛረቦ እንከለኻ ታሪኽ ይሰርሕ። እስኪ ታሪኽ ይሰርሕ ይበሉ እስኪ። ስለዚ ስምዑኒ፣ የሱስ ክርስቶስ ኣብዚ ኣሎ ክንብል ከለና፣ ኣብዚ ኣሎ ክንብል ከለና ስቕ ኢልና ኣይኮነን። ቃል መሰረት ኣለና። ዳዊት ከምኡ ኢሉ፣ ስለና ኣይኮነን ኢሉ። እግዚኣብሔር ስለኺ ኣይኮነን ኣብዚ ድመጽእ፣ ስለኻ ኣይኮነን ኣብዚ ድመጽእ። እግዚኣብሔር ግን ንቃሉ ኣካል ከልብስ እዩ ኣብዚ ድመጽእ። ክልተ ወይ ሰለስተ ብስመይ ምስ እትእከቡ እንተ ደኣ ኢሉ ኣሎ። እስኪ ኣሎ ድብል ሓደ ሰብ ኣሎ? እስኪ ኣሎ፣ እስኪ በሉ ሃሌሉያ። በቃ ኣሎ። ስለዚ ኣሎ ኢልካ ክትእውጅ እንከለኻ ህላውነቱ በቃ ፍራግነንስ፣ መጽሓፍ ቅዱስ ስሙ ኢሉ ዝፈስስ ቅብኢ ድብለና ምሽ? መሃልየ መሃልያ ምዕራፍ 1 ደንቢብኩሞ ካብ ፍቕዲ 2 ከምኡ ድብል፣ ስሙ ዝፈስስ ቅብኢ እዩ። ስለዚ ከዓኒ ደናግል ይፈትዎ ኢሉ። ማለት ክትዛረቦ እንከለኻ፣ ከም ንኣብነት ቅብኣት ወይ ድማ ሽቶ እንድሕር ደኣ ተዓፊኑ ይሰርሕን እዩ። ክስበር ኣለዎ። ከምቲ ኣልባስጥሮስ ምዕራፍ 12 ዮሃንስ ወንጌል ምሽ ኣምጺኣታ እያ ገይራቶ ማርያም። ነቲ ኣልባስጥሮስ ሰቢራቶ እዩ ድብለና፣ ምሽ ምስ ሰበረቶ ጨና ናይቲ ኣልባስጥሮስ ድማ ነቲ ቤት ኣወዶ ይብለና። ክብሪ ንጎይታ ይኹን። ስለዚ ንሕና ድማ ንስም የሱስ ክንጽውዖ እንከለና እቲ ስም ደጋጊምና፣ ምሽ ዘመርቲ ደስ ዝብሉኒ፣ ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካስ ኣይምነውን እዩ፣ ኣይጽገብን እዩ፣ ኣይምነውን እዩ። ስለዚ ክንጽውዖ ከለና እቲ ስም ኣሚንና ክንጽውዖ ከለና ይእውድ እዩ። እስኪ ይእውድ ይበሉ እስኪ። ሽታ ኣለዎ። ህያው እዩ። እስኪ ህያው ይበሉ። ሃሌሉያ። እስኪ ዓው ኢልኩም ህያው ይበሉ። ሃሌሉያ። ስለዚ እቲ ስም ክትጽውዖ ከለኻ ወይ ድማ ቃል ኣምላኽ ኣምጺኻ ክዛረብ ከለኻ ኣትሞስፌር ይቕየር። ስለዚ ንሕና ንኹነታትና ኣይኮንና ንኣምን፣ ንነገራትና ኣይኮንና ንኣምን። ሙሴ ተደናጊርዎ። እግዚኣብሔር መጺኡ እናዘረቦ እንከሎ ምንም ሰንስ ኣይሃቦን። ብርግጽ ኣትራክት ዝገበረቶ ትነድድ ቆጥቋጥ ነይራ። ድሓር ግን ካብቲ ቁጥቋጥ ድምፂ ምስ ሰምዐ ነቲ ድምፂ ክመላለሱ ከሎ ንርኢ። ምሽ ኣሜንን እዎን ክብሎ ዝግብኦ በቃ ኖ ኪድ ኣይከይድን እየ ኮልታፌ መዓት በቃ ኣውደሎ ዘረባ እግዚኣብሔር ስጋዕ ድቁጣ ክቐትለካ ኢሎ እግዚኣብሔር መወዳእታ ትፈልጡ ኢኹም እሺ። ንሕና ድማ ሎሚ ሓደ ሓደ ግዜ ኩነታትና እግዚኣብሔር ደየለ የምስሎ፣ ነገራትና እግዚኣብሔር ደየለ የምስሎ። በቃ ሽዑ ህላውነት ኣምላክ ክሳዕ ዝጠፍኣና ንኸውን። ክብሪ ንጎይታ። ኢየሱስ ግን እቲ ዘለኹ እዩ። እስኪ እቲ ዘለኹ ይበሉ እስኪ። እስኪ ዘሎ እዩ። ሃሌሉያ። በቃ ሓደ ካብቲ ሽሙ ናይ ኢየሱስ ክርስቶስ ሽም መን እዩ እንተ ደኣ ኢልኩምኒ፣ ንሙሴ ዝተገለጸሉ I am ድብል እዩ። እቲ ዘለኹ እየ ዘለኹ። ኣብ እንግሊሽ I am that I am ወይ ድማ I am who I am ይብል። እስኪ ኢየሱስ ኣሎ ድብል ሓደ ሰብ እስኪ። ኢየሱስ ኣብዚ ቦታ ኣሎ ድብል ሰብ እስኪ። እስኪ ኢየሱስ ኣብዚ ቦታ ኣሎ ድብል እስኪ። ክብሪ ሃቦ ነዚ ጎይታ እዚ። ኢየሱስ ኣብዚ ቦታ እዚ ኣሎ። ኢየሱስ ኣብዚ ቦታ ኣሎ። ኢየሱስ ኣብዚ ቦታ ኣሎ። እግዚኣብሔር ይባረክ። ኣሜን። ክንደግሞ በቃ ባይ ዘ ወይ ደገምቲ ንብሎም ሓቀይ ምሽ መዋርተኛ ደጋሚ ገለ ንብሎም ምሽ ሓቀይ ሲምፕል እንታይ ድዮም ዝገብሩ መሲልኩም? ነቲ ኣሉታዊ ቃል ንሰብ ክጎድኦ ድኽእል ቃል ኣጋንንታዊ ዝኾነ ቃል እንታይ ይብልዎ? ደጋጊሞም ፈልጡ ኢኹም። ብመጠን ደጋጊምካ ዝተዛረብካዮ ኣየራት ሕዝ እዩ። ኣሜን። ሓደ ክፉእ ነገር ደገምቲ እንታይ እዮም ዝገብሩ ዝኣልኩምኒ? ንሓደ ክፉእ ቃል ደጋጊሞም ምሽ ደጋሚ መዋርተኛ ንብል እንዲና ሓቀይ ነቲ ክፉእ ቃል ደጋጊሞም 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 ክዛረብዎ እንከለዉ እንታይ እንዳመጽ ኣየራት እንዳሓዘ መጽ ኩነታት እንዳሓዘ መጽ ኣክቲቬት ትገብሮም ነቶም ኣጋንንታዊ ዓለም ኣክቲቬት ትገብሮም። ንሕና ድማ ንዛረቦ ነቲ ቃል እግዚኣብሔር ይባረክ። ብመጠን እተዛረብናዮ ክንዛረቦ እንከለና እቲ ቃል ብፍላይ ሓደ ብመጠን ዝሰማዕናዮ ነቲ ቃል እምነትና እንዳሓደረ እዩ ድመጽእ። ገለ ሰብ ኣሎ ደጋጊምካ ስም የሱስ ምጽዋዕ ኣየድልን ይብል። ኖ ዋይ ኖት? ክጽዋዕ ኣለዎ። ጥራሕ ኣሚንካ ጸውዓዮ። እቲ ስም ከም ዝሰርሕ ኣሚንካ ጸውዓዮ እምበር ይሰርሕ እዩ። እስኪ ኣሜን ይስማዕ። ክብሪ ንጎይታ ይኹን። ስለዚ ሎም መዓልቲ እንታይ ክብለኩም ደለየ? ኣምላኽካ ህያው ምዃኑ እየ ክነግረኩም ደለየ። ኣምላኽካ ኣክቲቭሊ ምሳኻ ዝሰርሕ ምዃኑ። በቃ እግዚኣብሔር ይመስገን። እስኪ ኣሜን። ስለዚ ንሙሴ እንታይ ኢልዎ? ኣነ ወሪደ ኣለኹ ኢልዎ። ሓደ ሓደ ግዜ እግዚኣብሔር ጸጥ ድበለ እዩ ድመስለና። እምባቆም ከምኡ ተሰሚዕዎ። እዛ ቃል እዚኣ ብጣዕሚ ከም ብበልኩም። እምባቆም፣ ሃሌሉያ። ምዕራፍ 1 ፍቕዲ 5። እምባቆም ኣልቃሽ ወይ ድማ ነባዒ ነቢይ ተባሂሉ እዩ ድፍለጥ። ከምዚ ኢሉ ግን በቃ እግዚኣብሔር የለኻን ዲኻ? ከጉረምርም እንከሎ እግዚኣብሔር ከምዚ ኢልዎ፣ እንተ ነገርኹም እኳ ዘይትኣምንዎ ግብሪ ብመዓልታትኩም እገብር ኣለኹ። ኣለኹ ትብል ቃል ኣስምሩላ። እሞ ኣብ ማእከል ኣህዛብ ረኣዩን ጠምቱን ተገረሙን ተደነቁን ይብል። መን ኢኹም ድብል ዘሎ? እግዚኣብሔር ከምኡ ይብል ኣሎ። እንታይ ይብል ኣሎ? እንተ ነገርኹም እኳ ዘይትኣምንዎ ግብሪ። ኣብቲ እግዚኣብሔር ጸጥ ድበለ ኣይኮነን ድዩ? ንኣብነት ደቂ እስራኤል ኣብ ዝጭነቁሉ ዝነበሩ ግዜ እግዚኣብሔር ጸጥ ድበለ እዩ ድመስል ኣይኮነን ድዩ? ደይነበረ ግን መጽሓፍ ቅዱስ ኣይድበለ ጽዋእ ኣሞራውያን እንዳመልአ ይጽበየ ነይሩ። እግዚኣብሔር God was on duty። ኣምላኽ ኩሉ ሳዕ ኣብ ስራሕ እዩ። ኩሉ ሳዕ ኣብ ስራሕ እዩ። ኣብ ማእከልና ኣብ ስራሕ ኣሎ። ኣብ ኩነታትካ ኣብ ስራሕ ኣሎ። የሱስ ክርስቶስ ኣቦ ይሰርሕ ኢልዎ፣ ኣነ ድማ ይሰርሕ 24/7። ስለዚ እንታይ ይብል ኣሎ ኣብዚ? እንተ ነገርኹም እኳ ዘይትኣምንዎ ግብሪ ብመዓልታትኩም እገብር ኣለኹ እሞ ኣብ ማእከል ኣህዛብ ረኣዩን ጠምቱን ተገረሙን ተደነቁን። Which means ዘገርምን ዘደንቕን እግዚኣብሔር ግብሪ ኣብ ማእከሎም ይገብር ነይሩ። ንሳቶም ግና ኣየስተውዓሉን። ንሳቶም ግና ፈዓርኡ ይነበሮምን። ዳትስ ዋይ እኳ እቲ ነቢይ ናቶም እምባቆም ዝኣክል ኣበይ ኣሎ እግዚኣብሔር ይብል ነይሩ። ደስም ሙሴ ድማ ከምኡ እዩ ኮይኑ። ኣበይ ኣሎ ኣምላኽ? መን እዩ ሽሙ እንተበልንስ እንታይ እየ ክብሎም? ኣበይ ኢኻ ነይርካ እስኻ እዩ ድብሎ ዘሎ። ሎም መዓልቲ ግን የሱስ ህያው ምዃኑ ክትርኢ ኢኻ። ኣሜን እስኪ፣ እስኪ ኣሜን በሉኒ። ሃሌሉያ። የሱስ ኣብ ህይወትካ ታሪኽ ከም ዝሰርሕ፣ ኣብ ቤትካ ታሪኽ ከም ዝሰርሕ፣ ነገራት ከም ዝልውጥ፣ የሱስ ህያው ምዃኑ ሎሚ፣ ሎሚ ጥራሕ ደይኮነ፣ ካብ ሎሚ ንዘለኣለም እዚ ቃል እዚ ሒዝካዮ ትከይድ ኢኻ። የሱስ ህያው እዩ። ሃሌሉያ። እስኪ የሱስ ህያው እዩ ድብል ኣሜን። ሽሙ እግዚኣብሔር እቲ ዘለኹ እዩ ድብል። እግዚኣብሔር ትፈልጡ ኢኹም፣ እግዚኣብሔር ኣብ ሕሉፍ ኣይነብርን እዩ። እግዚኣብሔር ከኣኒ ኣብ መጻኢ ኣይነብርን እዩ። እታ ቃል እንታይ እያ ትብል ተላልኩምኒ? I am that I am እዩ። ንምንታይ መሲልኩም? እግዚኣብሔር ላስት ይር ተልካ ኣይፈልጦን እዩ ኣምላኽ። ንምንታይ መሲልኩም? መቁጸሪ ግዜ የብሉን ኣምላኽ። እግዚኣብሔር ኣብ ኢንተርኒቲ እዩ ዝነብር። ወይ ድማ እግዚኣብሔር ኣብ ህልው ግሲ እዩ ዝነብር። ብትግርኛ ክነግረኩም ተደልዮም፣ ኣብ ህልው ግሲ እዩ ዝነብር። ንዕኡ ሮቴሽን ኤንድ ሪቮሉሽን ዝበሃል ኣይሰርሕን እዩ። ትማሊ ጽባሕ ዝበሃል የለን ኣብ ኣምላኽ። ንዓና እኮ ኣብ ዙርያ ጸሓይ ተረዲኹም ዘለኹም ስለ ንዘውር፣ መሬት ድማ ኣብ ገዛእ ርእሳ ስለ ትዘውር እንታይ ኣለና? 24 ሰዓት ኣለና። በቃ ኣርባዕተ ሲዝን ኣለና። ከምኡ ድማ ዓመት ንብሎ ከኣኒ መቁጸሪ ግዜ ኣለና። እግዚኣብሔር ግን ካብዚ ወጻኢ ዝነብር፣ እግዚኣብሔር ኣብ ህልው ግሲ እዩ ዝነብር። ኣሜን። ኣብ ፕረዘንት ኮንቲኒየስ ቴንስ። እዚ ማለት እግዚኣብሔር 24 ሰዓት ኦንዲቲ ምሳኻ እዩ። ኣሜን በለኒ። የሱስ ጎይታ እዩ። ሃሌሉያ። እቲ ዘለኹ እየ፣ እቲ ዘለኹ፣ እቲ ዘለኹ ልኢኽ እንበሎም ኢሎ። ሎም መዓልቲ እቲ ዘለኹ ምህለኻኑ ክትፈልጥ ኢኻ። ኣሜን። ኣብ ህይወትካ ጣልቃ ክኣቱ ከሎ፣ ኣብ ነገራትካ ጣልቃ ክኣቱ ከሎ፣ እግዚኣብሔር ዝተመስገነ ይኹን። እቲ ዘለኹ እየ፣ እቲ ዘለኹ እሱ እዩ። እንታይ ገይርኒ ኢልዎም? ልኢኽ እንበል። ስለዚ እምበኣር እግዚኣብሔር ኩሉ ግዜ ኣክቲቭ እዩ። ኣብዚ ጉባኤ እዚ ኣሎ፣ ኣብ ናብራኻ ኣሎ፣ ኣብ ሓዳርካ ኣሎ፣ ኣብ ደቅኻ ኣሎ። ናይ እግዚኣብሔር ቃል ከምኡ እዩ ዝብለና። ኢሳያስ ምዕራፍ 50 ፍቕዲ 3 እባ፣ መዝሙረ ዳዊት ምዕራፍ 50 ፍቕዲ 3 ክዛረብ ከሎ፣ እግዚኣብሔር ይመጽእ እሞ ኢሉ ስቕ ኣይብልኒ። ኣብ ቅድሚኡ እንታይ ኣለዎ ይብል? እስኪ ንገሩኒ። ዝባላዕ ሓዊ ኣሎ። እስኪ እግዚኣብሔር ይመጽእ እሞ በሉ እስኪ ሃሌሉያ። ስቕ ኣይብልን እዩ። ኣብ ቅድሚኡ በሉ ሃሌሉያ። ዝባላዕ ሓዊ ኣሎ። እስኪ ዝባላዕ ሓዊ ኣለዎ በሉ። ስለዚ እግዚኣብሔር ኣብዚ ጉባኤ እዚ ኣሎ እንተ ደኣ ኢልና፣ በቃ ስቕ ኣይብልኒ ማለት እዩ። ህያው ምዃኑ፣ ኣብ ህይወትኩም ሲ ዝጭበጥ፣ ዝድህሰስ፣ ዝስራሕ ኣምላኽ ምዃኑ። ግን ብምንታይ ኣክቲቬት ክኸውን መሲልኩም? ከም ዝነገርኩኹም፣ ሃሌሉያ፣ ትፈልጦ፣ እቲ ምርዳእ እቲ ይህልወካ። ድሕር ደኣ እቲ ምርዳእ ዘይብልካ ተደኣ ኾንካ ጸገም። ሃዋርያ ጳውሎስ ብዙሕ ግዜ ክጽሕፈሎም ከሎ፣ "ኣይትፈልጡን ዲኹም? ኣይትፈልጡን ዲኹም?" እናበለ የስምረሎም። ስጋኹም ቤተ መቅደስ ህያው ኣምላኽ ምዃኑ፣ መንፈስ ኣምላኽ ኣባኻትኩም ሓዲሩ ምህላው ኣይትፈልጡን ዲኹም? ስለዚ እንድሕር ደኣ ኢግኖራንስ ኣለካ ኮይኑ፣ ጸላኢ ይብለጸልካ። ክነግረኩም፣ መንፈሳዊ ዓለም ክሳዕ ዘይፈለጥካዮ ኣይሰርሓልካን። ኣሜን። የሱስ ክርስቶስ ኣብ መስቀል ቀራንዮ ኩሉ ወዲእልና እዩ። ኣይኮነን ድዩ? ዘይተወደአ ነገር ኣሎ ድዩ? መጽሓፍ ቅዱስ ክነግረና ከሎ፣ ኩሉ ተዋሂበኩም ከሎ ንምንታይ ከም ዝተዋሃበኩም ኮንኩም ትኽበሩ ኣለኹም ኢሉ። ጳውሎስ ድማ ግርም ምስ በሎ፣ በቃ ሃሌሉያ፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውንሲ፣ ንምስሊ ወዱ ንመን ክመስሉ እስከ ንገሩኒ? ንምስሊ ወዱ ክመስሉ እንታይ ገበሮም? ጸውዖም። ነቶም ጸውዖም ድማ ንዓታቶም እንታይ ገበሮም? ኣጽደቖም። ነቶም ዘጽደቖም ድማ ንዓታቶም እንታይ ገበሮም? ኣኽበሮም። ነቶም ዘኽበሮም ድማ ሃሌሉያ። ጳውሎስ ተገሪሙ፣ ብዛዕባ እዚ ጉዳይ እዚ እንታይ ክንብል ኢና ኢሉ። ቀጺሉ ሽዑ ኣምላኽ ንዓና ካብ ኮነ፣ ኣብ እንግሊሽ ከምኡ ኢሉ፣ "If God is for us, who can be against us?" ዝብል። እስኪ ኣምላኽ ናተይ ይብል። ሃሌሉያ። እስኪ ኣምላኽ ናተይ እዩ። ብስም የሱስ ሃይማኖት ኣይሓዝኩም። ኣሜን። ሃይማኖት እንታይ ድገብረካ? ለማዳ እዩ ድገብረካ። ኣምላኽ ድብል ቃል ትለምዶ፣ ኣምላኽ ምሳኻ እዩ ድብል ትለምዶ፣ ጎይታ ይባርኽካ ድብል ትለምዶ። እግዚኣብሔር ድማ ይጽየፎ። ኣሜን። ብስም የሱስ ኣይልመድን እዩ። ኣሜን በሉኒ እስኪ። ኣምላኽ ኣይልመድን እዩ ድብል ሓደ ሰብ ኣሎ? እግዚኣብሔር ኣይልመድን እዩ። ኣሜን። ጎይታ ኣይልመድን እዩ። ስለዚ እንድሕር ደኣ ዘይፈለጥካዮ ግን ኣይሰርሓልካን። ቀጺሉ ሽዑ ከምዚ ኢሉ፣ ነቲ ሓደ ወዱ እኮ በጃና ኣሕሊፉ ድሃበ እምበር ዘይነሓፈ፣ ከመይ ደኣ ካልእ ኩሉ፣ እስኪ ኩሉ እስኪ በሉ፣ ኩሉ ምስኡ ደይህበና እዩ ድብል። እቲ ፓኬጅ ልክዕ ጎይታ ክትቀበል እንከለኻ ኩሉ ምስ የሱስ ተዋሂበካ እዩ። ምስ የሱስ ተዋሂበካ። እንተኾነ ግን ንምንታይ ኣብ ህይወትና ዘይሰርሕ ኢልኩምኒ? ኣይተሸርፈን። ልክዕ ከምዚ ሓደ ፈታዊኻ ዶ ቢልዮኔር ኮይኑ ኣብ ባንክ ኣካውንትኻ ሓደ ዋላ ቢልዮን ዶላር የእትወልካ። ተረዲኹም? ሲምፕል ዝኾነ ሜካኒዝም፣ እንድሕር ደኣ ኬድካ ካብቲ ባንክ ኣውፂኻ ወይ ድማ ካርድ ጌርካ ክትጥቀመሉ ስለ ድሕር ደይክኢልካ ትመውት ትኽእል ኢኻ። እስኪ ምን ዘለኹም? ንሕና ድማ ከምኡ እዩ ኮይኑልና። ብክርስቶስ የሱስ ዘይተወድኣልና ነገር የለን። ብክርስቶስ የሱስ ዘይተወድኣልካ ነገር የለን። ግን ክሳዕ ዘይፈለጥካዮ ኣይሰርሓልካን። I don't know ኣባኹም ከመይ ከም ደለ ይፈልጥኒ። ኣብ ኣውስትራልያ ብጣዕሚ ብዙሕ ቤነፊትስ እዩ ደሎ። ምጽእ ምስ በልካ ብጣዕሚ ብዙሕ ቤነፊትስ ኣሎ። ኣይህቡኻን እዮም ግን ገሊኡ ኤክስፓየር ይገብር። ሽዑ ኬድካ ዋ ከምዚ ከ ኣሎ ኢሎሙኒ እንተ ደኣ ኢልካ፣ እሞ ኣብ ግዜኡ መጺኻ ይወሰድካዮ ንብሉኻ። እሞ ሕጂ ክወስዶ ደልየ፣ it's already expired ይብሉኻ። ናይ ብዙሕ ሰብ ሀበል ፈውስ ተረዲኦም መጽሓፍ ቅዱስ ንሱ ንሕማምና ጸሮ፣ ንስቓይና ድማ ኣብ ነብሱ ጸዓኖ፣ ንስኻትኩም ድማ ብስምብራት ቁሱል ሓዊኹም እዩ ድብል። ብሕማም ሳፍር ትገብር፣ ትሳቐ ብሕማም ማለት እዩ። ንምንታይ ደይሰርሓለይ ደኣ ብስምብራት ቁሱል ሓዊኹም እናበለ? ኦልሬዲ ፈውሲ ተወዲኡ፣ ብሕጂ ይኮነካ ክትፍወስ። ተወዲኡ እስኪ ድብል ምሳሌ ኣሎ ድዩ? ተወዲኡ እዩ። መጽሓፍ ቅዱስና ከምኡ እዩ ድብለና። ፓስት ተንስ ሕሉፍ እዩ። ንሕና ሕጂ ምቕባል እዩ። ንሕና ሓደ ሰብ ኣነ ንኣብነት ናይ ፈውሲ ጸጋ ኣለኒ። እግዚኣብሔር ብጣዕሚ እዩ ፈውሲ ብኣይ ዝሰርሕ። ምናልባት ኣብ ኦንላይን ትርእይዎ ትኾኑ። እስኪ ምን ኣለኹም? ኣነ ግን ኣነ ኣይኮንኩን ድፍውስ፣ ኩሉ ሳዕ ከምኡ እየ ድብል። ወይ ድማ ሓደ ጸጋ ዘለዎ ክፍውስ ኣይክእልን እዩ። It's already done። ነቲ ፈውሲ ግን ከመይ ጌርካ ከም ትቕበል ግን ዝበርሃሉ ነገር ኣሎ፣ ይሕግዘካ ማለት እዩ። ስለዚ ተወዲኡ እዩ። ክሳዕ ዘይፈለጥካዮ ግን ኣባኻ ኣይሰርሕን እዩ። ኣባኻ ኣይሰርሕን እዩ። መጽሓፍ ቅዱስ ከምኡ ምሽ ድብል፣ ዳንኤል ክዛረብ ከሎ ምዕራፍ 11 ፍቕዲ 32፣ እቲ ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ ድብል። ስለዚ ትብርትዕን ትገብርን ክትፈልጦ ከለኻ እዩ። ንኣብነት ሲ እቲ ዘሎ ከይድ በለ የሱስ ሲ ምሳኻ ምዃኑ ናይ እግዚኣብሔር ቃል ከምኡ ምሽ ድብል። ዕብራውያን ምዕራፍ 13 ክዛረብ ከሎ ፍቕዲ 8 እንታይ ኢሉ? የሱስ ክርስቶስ ምሽ ኢሉ በቃ ትማልን ሎምን ንዘለኣለም ንሱ እዩ። እስኪ ንሱ ይበሉ፣ እስኪ ንሱ ይበሉ። ኣሜን። እቲ ምስ ሙሴ ዘለኹ እየ ኢሉ ተዘራረበ። ኣካል ዘልበሶ፣ ንቃሉ ኣካል ዘልበሶ የሱስ። ሃሌሉያ፣ ኣሜን። ስለዚ እዚ የሱስ እዚ the same Jesus። ኣሜን። እዚ የሱስ እዚ ተረዲኹም ዘለኹም? እቲ ህያው ዝኾነ የሱስ ኣብዛ ሰዓት እዚኣ ከምኡ እዩ። እስኪ ኣሜን በሉኒ። እቲ ጸገም እንታይ ትዳልኩምኒ? የሱስ ክርስቶስ ኣብ በዓል ናዝሬት፣ ኣብ በዓል ይሁዳ፣ ኣብ በዓል ሰማርያ፣ ኣብ በዓል ኢየሩሳሌም ኣካል ለቢሱ ይንቀሳቐስ ስለ ዝነበረ፣ ስለዚ ብዙሕ ግዜ ንሕና ስጋውያን ስለ ዝኾንና፣ ርግጸኛ የሱስ ክርስቶስ ኣብዚ ሕጂ ዘርፋፋ ክዳን ተኸዲኑ ኣብዚ ወቅት ዝገብር ነይሩ፣ ውይ ሰብ ግልብጥብጥብጥብጥ ምበለ ነይሩ። የሱስ ግን ባዕሉ ከምዚ ኢሉ፣ ኣነ እንተኸድኩ ይሕሸኩም ኢሉ። ሓቂ ድዩ? ባዕሉ እኮ የሱስ እዩ ተዛሪቡ። ሃዋርያት ኢሎም ተትኾኑስ ምናልባት። የሱስ ግን እንታይ ኢሉ ባዕሉ? ኣነ እንተኸድኩ ይሕሸኩም። ኣነ እንተዘይከደ እቲ ኣቦ ብስመይ ድሰዶ መጸናንዒ ናባኻትኩም እንታይ ይገብርን ኢሉ? ኣይመጽእን እዩ። ስለዚ ካብ የሱስ ክርስቶስ ብስጋ ኣብዚ ምድሪ ብኣካል ምህላው ንላዕሊ፣ እስኪ ምን ኣለኹም? ካብ የሱስ ክርስቶስ ብስጋ ብኣካል ኣብ ምድሪ ምህላው ንላዕሊ፣ thank you። ሃሌሉያ። ምህላው ንላዕሊ፣ ሕጂ ግን መንፈስ እግዚኣብሔር ኣብ ማእከልና ብኽብሪ ምህላው ይበልጽ። እስኪ ዝተረድኦ ሰብ ኣሜን ይበል። እስኪ ሃሌሉያ። እቲ ንሙሴ ድምፁ ኣስሚዑ ኣለኹ እየ፣ ኣለኹ እየ ምሳኻ፣ እቲ ዘለኹ እየ ልኢኽኒ በሎም ዝበሎ ኣምላኽ ይመስገን። ሕጂ ድማ ኣብ ማእከልና፣ እስኪ ኣብ ማእከልና በሎ። ኣብ ማእከልና ድብል ሓደ ሰብ ምሳይ ኣሎ። እስኪ ኣሎ ድብል ሓደ ሰብ እስኪ ምሳይ። እስኪ ኣሎ ድብል፣ ሃሌሉያ። በቃ ኣሎ ኢልኩም እስኪ ኩነታትኩም ለውጥዎ። እግዚኣብሔር ይባረክ። እግዚኣብሔር፣ ሃሌሉያ። ፈውሲ ክቕበል ይኽእል እየ። ኣሎ ድብል ሓደ ሰብ ምሳይ ኮይኑ። ተኣምራት ክኾነለይ ይኽእል እየ። ኣሎ ድብል፣ ሃሌሉያ። ቅብኣት እግዚኣብሔር ኣባይ ክግለጽ እዩ። ኣሎ ድብል ሓደ ሰብ። እስኪ ምሳይ ኮንኩም ኣሎ በሉ፣ ሃሌሉያ። የሱስ ኣሎ በሉ፣ ሃሌሉያ። ነቲ የለን ድብል ድምፂ፣ ነቲ ኣባኻ ኣይሰርሕን እዩ ድብል ድምፂ፣ ኣምላኽ ይመስገን ንሕና ኣይንሰምዖን ኢና። እቲ ኣለኹ እየ ድበለ ሕጂ እውን ህያው እዩ። እስኪ ዓው ኢልኩም ኣሎ በሉ እስኪ። እስኪ ዓው ኢልኩም ኣሎ በሉ እስኪ። ኢየሱስ ክርስቶስ ጎይታ እዩ። እሺ፣ ምህላው የሱስ ብሰለስተ ደረጃ ክነግረኩም እየ። ኣብ ህይወትኩም፣ ኣብ ህይወትና ህላውነቱ፣ እግዚኣብሔር ይመስገን። እግዚኣብሔር ቃል መጀመርያ ኣይገድፈካን እየ ኢሉ፣ ምሽ ሓቀይ? ፍቕዲ 5 ማለት እዩ። ዕብራውያን 13 ፍቕዲ 5፣ ኣይገድፈካን እየ፣ ዕሽሽ ድማ ኣይብለካን። እስኪ ኣይገድፈካን እየ እስኪ በሉ። ዕሽሽ ድማ ኣይብለካን እየ። ንሱ ባዕሉ ኢሉ ኣሎ እሞ። I love it። መን ኢኹም ኢሉ እስኪ ንገሩኒ። እስኪ መን ኢኹም ኢሉ እስኪ ንገሩኒ። I know ገለ ሰባት ከምዚ ኢና ንብል። ኣይ እግዚኣብሔር ምሳይ ድኸውን እኮ ፕሪኮንዲሽን ኣለና። ከምዚ ተደኣ ገይረ፣ ተደኣ ድጸውም ኮይነ፣ እንተ ደኣ ድጽሊ ኮይነ፣ ተደኣ ብጽድቂ ድመላለስ ኮይነ፣ ተደኣ ደገልግል ኮይነ፣ ተደኣ ኣስራተይ ዝኸፍል ኮይነ። ኦኬ፣ እዚ ክትገብሮ ሰዮ፣ ፕሬዝ ጋድ፣ ወሸለ ጌርካዮ። ያሬድ ድዮም ድብሉ ዓረብ? ያሬድ። ወሸለ ጌርክዮ፣ ፕሬዝ ጋድ። የሱስ ግን ከምኡ ይኮነ እንድብል ኣሎ። ንሱ ባዕሉ፣ ንሱ ባዕሉ ሲ ኣይገድፈካን እየ፣ ዕሽሽ ድማ ኣይብለካን እየ። መዓስ እዩ እዚ ቃል ዘድልየካ ዳልኩምኒ? ክትደክም ከለኻ። እዚ መዓስ የድልየካ? ሓጢኣት ክትገብር ከለኻ። ኣብ ዘይገበርካሉ፣ ኣብ ትጸመሉ፣ ኣብ ትጽልየሉ፣ ኣተረዲኹም ደለኹም፣ ኣብቲ ተምልኸሉ፣ ኣብ ተገልግለሉ ግዜ እሞኒ፣ እዚ ቃል እዚ ትርስዖ ኢኻ ከማነይ። በቃ ምሳኻ ከም ደሎስ በቃ። ምኽንያቱ ከምኡ ፕሮግራም፣ ሃይማኖት ከምኡ ፕሮግራም ስለ ዝገበረና ሽዑ ኣሎ ኢና ንብል። በቃ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ ክትብል ሽዑ ፕሬዝ ጋድ እንዳሓሰብካ ኢኻ። በቃ ጸይመ እንደ ኣሎ ምሳይ፣ ኣሎ ምሳይ፣ ጸለ እንደ ኣሎ ምሳይ፣ ኣሎ ምሳይ የለን እንተ ኢልካ ጸይመ፣ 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 ኣሎ ምሳይ፣ ኣሎ ምሳይ። ፕሬዝ ጋድ። ኣይትጽሙን እየ ድብል ዘለኹ። ወሸረ ጌርኩሞ። ኢየሱስ ክርስቶስ ጎይታ እዩ። ግን ኣታ ኣሜን ዶ ክሰምዕ? ሃሌሉያ! ኦ ሃሌሉያ ጂሰስ! ግሎሪ ቱ ጋድ! እስኪ ኣሎ ድብል ሓደ ሰብ ምሳይ እስኪ ኣሎ ድብል ሃሌሉያ! እስኪ ኢየሱስ ኣሎ ድብል ሃሌሉያ! በቃ እኳ ደኣ ክነግረካ ኣብቲ ዘየሎ ድመስለካ ግዜ ጳውሎስ ከምኡ ኢሉ ምሽ ምዕራፍ 12 ፍቕዲ 10 ካልኣይ ቆሮንጦስ ተደኣ ኣንቢብኩሞ ክደክም ከለኹ ሽዑ እየ ዝብርትዕ ኢሉ። ኣይኮነን ድዩ? በቃ ሓይሊ ክርስቶስ ምሽ ድብል ብምልኣት ኣባይ ምእታን ክግለጽ ብድኻመይ ድማ ክምካሕ እየ። እስኪ፣ እስኪ፣ እስኪ እዛ ቃል እዚኣ ክደግማ እስኪ። ሓይሊ ክርስቶስ እስኪ በሉ፣ ሃሌሉያ። ብምልኣት እስኪ በሉ። ኣባይ፣ ሃሌሉያ፣ ማእታን ክግለጽ ብድኻመይ ድማ ክምካሕ። I don't know። እሞ ድኻሙ ዶ ገለ ሕጂ ኣብ ቴዎሎጂ ፍልስፍና ይትእቶ። ደኺመ ኢሉ ኣሎ፣ ደኺመ። ፕሬዝ ጋድ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ኣብቲ ደየሎ ድመስለካ ግዜ፣ ኣብቲ ዘየሎ ድመስለካ ግዜ ዝያዳ ኣሎ። ንምንታይ ድኣልኩምኒ? ምኽንያቱ ሽዑ ዝያዳ ደልየካ ንዓኻ። እስኪ ንገሩኒ፣ እስኪ ጓሳ እንተ ደኣ፣ ሕያዋይ ጓሳ እንተ ደኣ ኮይኑ፣ እስኪ ንመን እዩ ቴክ ኬር ዝገብር? ነተን ድኹማት ዶ ኣይኮነን? ኣይኮነን ድዩ? ንመን እዩ እስኪ ኣለይ መለይ ድብል? ያዕቆብ ከማን ሰብ ኮይኑ ምሽ ንኤሳው ሓው ከምኡ ድዩ ኢልዎ? ኣነስ ጠባዋት ኣለዋኒ፣ ሓራሳት ኣለዋኒ፣ ስለዚ ዕያውቲ ኣለዋኒ፣ እንታይ ከም ኣካይደ እኔ ዝኸይድ ኢሉ። እስኪ ምሳኺ ኣሎ፣ እስኪ ኣሜን፣ እስኪ ምሳይ ኣሎ ድብል ሓደ ሰብ፣ እስኪ ክብሪ ሃቦ ነዚ ጎይታ እዚ፣ ሃሌሉያ። ኣለኹ ኢሉ የሱስ። ኣለኹ በቃ። ምሳኻ ኣለኹ። ኣይገድፈካን እየ፣ ኣለኹ። ዕሽሽ ኣይብለካን እየ፣ ኣለኹ። በቃ ክትደክም ከለኻ ምሳኻ ኣለኹ። ሓጢኣት ክትገብር ከለኻ የለኹን። እስኪ ኣለኹ። ሃሌሉያ። ጎይታ ይባረክ። እግዚኣብሔር ንሓጢኣት ዘለዎ ኣመላኽታ ኣይተለወጠን። ኣሜን። እግዚኣብሔር ንሓጢኣት ስጋዕ ሞት እዩ ዝጸልኦ። ምኽንያቱ ወዱ እዩ ኮስት ገይርዎ። እግዚኣብሔር ባህሪ እዩ ተለወጠ። ናይ ብሉይ ኪዳን ኣምላኽ ካልእ፣ ናይ ሓድሽ ኪዳን ኣምላኽ ካልእ ኣይኮነን። ግን ዓስቢ ሓጢኣት ቁጥዕኡ ግን ኣብ ወዱ ገሊጽዎ። ኣሜን። ስለዚ ኣምላኽ ንሓጢኣተኛ ስጋዕ ሞት እዩ ዘፍቅሮ። እስኪ ኣሜን በሉኒ። ኣንጻር ሰብ እዩ ምሽ ከምኡ ኢና ንብል ምሽ ሓቂ? ሰብ ንሓጢኣተኛ ይጸልኦ ኣይኮነን ድዩ? ንሓጢኣት ከኣ የፍቅር። እዚ ናይ ሰብ እዩ ኣይኮነን ድዩ? ሓደ ርኹስ፣ ሓደ ሰራቂ፣ ሓደ መጠፋፍኢ፣ ሓደ ገለ ተደኣ ኮይኑ ኩሉ ሰብ እንታይ ድብሎ? መሓዝኡ ከማን ክኸውን ኣይደልን፣ ምስኡ ክረአ ከማን ኣይደልን፣ ምስኡ ክሳል ኣይደልን። ኣሜን። ንሓደ ግን ጻድቕ ንብሎ፣ ገለ በቃ ኣኖይንትድ ማን ኦፍ ጋድ ገለ ንብሎ፣ ግን እስኪ ሓንሳእ ሓንሳእ ኢልካ ኣይኮነን ድዩ? ሰልፊ ኣሜን። ነቲ ሓደ ግን ግዱእ ድገብር ከማን የለን። ሃሌሉያ። ግን እግዚኣብሔር ቃል ግን እንታይ ድብለና? እግዚኣብሔር ተቐይሩ እዩ ባህሪኡ። ንሓጢኣተኛ ስጋዕ ምንታይ ደፍቅሮ? እስኪ ንገሩኒ። እስኪ በልዋ ዳ እዚኣ። ንገሌና ከምዚ ዝመስለና፣ ኣብ ዓለም እንደየሎ ሓጢኣተኛ። ኦኬ? ኣብ ዓለም፣ ኖ፣ ኖ፣ ሶሪ፣ ኣብ ጎይታ ንዘየሎ ሓጢኣተኛ በቃ ስጋዕ ሞት የፍቅሮ። ትረዱ ኣለኹም? በቃ፣ እወ። ኣብ ቤት ኣምላኽ ንዘሎ ሓጢኣተኛ ግን ኣየፍቅሮ። ኣበይ ኣለኹም ድብል? እስኪ ሃሌሉያ። ክደክም ከለኹ እስኪ በሉ ሃሌሉያ። ዝያዳ ፍቕሩ ኣዓይ ኣሎ እስኪ ድብል ሰብ እስኪ በልዎ እስኪ ክደክም ከለኹ በሉ። ዝያዳ ፍቕሩ ንዓይ ኣለዎ በቃ። ኦኬ፣ ንኺድ እንዶ። ዋላ ኣብ ስድራ ቤት እንዶ ረኣዩ። ጽጉም ቆልዓ እንድሕር ኣለዎም። ኩሉ ናይ ፋሚሊ ኣቴንሽን ኣብ መን ድዩ ዝኸውን? ኣሜን። ኣብቲ ድኹም ደይኮነ፣ ነቲ ድኹም ደይኮነ። እሱ ከም መጽሓፍ ቅዱስ ዕብራውያን ክዛረብ ከሎ ምዕራፍ 4 ካብ ፍቕዲ 14 በቃ። ሃሌሉያ። ብዘይካ ብሓጢኣት ብኹሉ ከምዚ ኸማና ተፈተነ። በቃ፣ ተረዲኹም? ከምዚ ኸማና እንታይ ድኾነ እስኪ ንገርዋ። እታ ቃል ንምንታይ ተፈተነ ድብል ዘሎ? ተፈተነ ትብል ቃል ኣላ። ተፈተነ፣ ሃሌሉያ። ብኹሉ ከምዚ ኸማና ብዘይካ ብሓጢኣት ተፈተነ። ኣሜን። ዓቢ ሊቀ ካህን የሱስ ወዲ ኣምላክ ካብ ዝህልወና። ኣሜን። ምእማንና ቅድሚያ እንታይ ዝበለ? ብድኻምና ክድንግጸልና ዘይክእል ሊቀ ካህን የብልናን እሞ ትብል። እስኪ ይድንግጸለይ ድብል ሓደ ሰብ እስኪ ኣብ ድኻመይ፣ ሃሌሉያ፣ ምሳይ ደው ይብል፣ ሃሌሉያ። ከምኡ ዶ ኣይኮነን? ደቂ እስራኤል እንታይ ኢሉ? ኣነ ጸበቦም ርእየ ኣለኹ ኢሉ፣ ጭንቀቶም ርእየ ኣለኹ ኢሉ፣ ሓዘኖም ርእየ ኣለኹ ኢሉ፣ ጉስቁልናኦም ርእየ ኣለኹ፣ ዘዋረድዎም ውርደት ርእየ ኣለኹ። ስለዚ ክገድፎም እየ ኢሉ? ኖ! ደቂ እስራኤል እውን ኣምላኾም ረሲዖሞ እንዲዮም። ሙሴ እኳ ተኣውሮም እኮ ረሲዕዎ እዩ። መን ኢኻ እስኻ ኢሉ። ረሲዖሙኒ እዮም እዚኦም ዶ ኢሉ? ኖ። እስኪ ኣታ ኣሜን ዶ? ኣምላኽ ኣይገድፈካን እዩ። ኣሜን በለኒ። እስኪ ምሳይ ኮንኩም ኣምላኽ ኣይገድፈንን ይበሉ። እስኪ ምሳይ ኣሎ በሉ። እስኪ ምሳይ ኣሎ በሉ። ብኽብሪ ምሳይ ኣሎ በሉ። ብሓይሊ ምሳይ ኣሎ በሉ። ብጸጋ ምሳይ ኣሎ በሉ። ኣይገድፈንን ይበል። ሃሌሉያ። ዕሽሽ ኣይብለንን እዩ። ኣይብለካን። ፍጹም ኣይብለካን። ኣይገድፈካን እየ ጥራሕ። እታ ዕሽሽ እንታይ ማለት እዩ? ሸለል፣ ኮቶ ኣይብለካን እዩ። ድሓር ከኣ ኣስምሩለን እተን ቃላት። ባዕሉ፣ ንሱ ባዕሉ ኢሉለ እያ ትብል። ንሕና እንተ ንኸውን ኢልናዮ እኮ፣ ምክንያቱ ኮንዲሽናል ክኸውን ናህና። እሱ ባዕሉ፣ እስኪ ኣይገድፈንን እዩ ይብል ሓደ ሰብ ኣለ። እስኪ ኣይገድፈንን እዩ ትብል። ኢየሱስ ክርስቶስ ጎይታ። ስለዚ እስኪ ርግጸኛ ድኾነ፣ እግዚኣብሔር ምስኡ ድኾነ፣ ርግጸኛ ድኾነ፣ እስኪ ርግጸኛ ድኾነ፣ እግዚኣብሔር ይባረኽ። እስኪ እንደገና ዳ ርግጸኛ ድኾነ፣ እስኪ ርግጸኛ ድኾነ፣ ሃሌሉያ። እሺ፣ ካልኣይ ስቴፕ፣ እግዚኣብሔር ምሳኻ ምዃኑ፣ I don't know፣ ነዚ ዝጠራጠር ኣሎ ኢለ ይሃለ። ካልኣይ ስቴፕ፣ ንሱ ኣባኻ ማሕደር ገይሩ እዩ። እስኪ ማሕደር እየ ኣነ ድብል ሰብ እስኪ ኣነ ማሕደር መንፈስ ቅዱስ እየ ድብል። በቃ እስኪ መጀመርያ መቅደስ እየ ድብል። ኦኬ፣ መቅደስ ዘይኮንና መጽሓፍ ቅዱስ ንስኻትኩም ቤተ መቅደስ ያው ኣምላኽ ምዃንኩም። ጎይታ ምስ ተቐበልካ መጽሓፍ ቅዱስ ኣነን ኣቦን መጺና ኣብኡ ማሕደር ንገብር እዩ ምሽ። እስኪ ኣባይ ኣሎ ድብል የሱስ እስኪ። ስለዚ ሕጂ እንታይ ድብል? ካብ ምሳኹም ሲ ኣበይ እትወ ኣለኹ መሲልኩም? ኣብ ውሽጥኹም እትወ ኣለኹ። እስኪ ኣብ ውሽጢ ኣሎ ድብል ሃሌሉያ። እስኪ የሱስ ኣባይ ኣሎ ድብል እስኪ። እስኪ የሱስ ኣባይ ኣሎ ድብል ሓደ ሰብ። ኣሜን። ምሳና ጥራሕ ደይኮነሲ ኣባና። መጽሓፍ ቅዱስ ንስኻትኩም ቤተ መቅደስ ያው ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላው እንዶ ኣይትፈልጡን ኢኹም። ሓደ እኳ ነዛ ቤተ መቅደስ እዚኣ ተማሰና እግዚኣብሔር ከማስኖ እዩ። ትፈልጡ ኢኹም፣ ቀዳማይ ቆሮንቶስ 3:16፣ ምዕራፍ 6 ፍቕዲ 15 ድማ ክወስደኩም እየ። ስለዚ ካልኣይ ስቴፕ እንታይ ይብል ኣለኹ? የሱስ ኣብ ጎኑና ኣብ ዙርያና ጥራሕ ደይኮነሲ ኣባና ማሕደር ኣሎ። እስኪ መቅደስ እየ ድብል ሓደ ሰብ ዓው ኢሉ። እስኪ መቅደስ እየ ድብል ሓደ ሰብ። እንታይ መሲሉ እዚ ምህሮ እዚ እንታይ ጠቕመካ ዳልኩም ንክነግረኩም፣ ኣባኻ ናይ ኣጋንንት ስራሕ ካይሰርሕ፣ ጸልማት ካይሰርሕ፣ ተስፋ ምቑራጽ ካይሰርሕ፣ ሕማም ካይሰርሕ፣ ክፉእ ካይሰርሕ፣ ጭንቀት ካይሰርሕ፣ ሰይጣን ኣባኻ ዕድልን ርስትን ከይህልዎ እዩ ዝገብር። ኣሜን። እስኪ ሃሌሉያ። ማሕደር ኢኻ። ኣሜን በለኒ። እስኪ ማሕደር እየ በል። ሃሌሉያ። እቲ ዘለኹ እየ ዘለኹ ኢሉ። እሺ፣ ኣብ ካልኣይ ቆሮንጦስ፣ ብቀዳማይ ቆሮንጦስ ምዕራፍ 6፣ ፕሬዝ ጋድ። ቀዳማይ ቆሮንጦስ ምዕራፍ 6 ፍቕዲ፣ ሃሌሉያ፣ ካብ 12 እያ ትጅምር፣ ግን እንተደለኹዋ ጥራሕ ሓሳብ ክዛረብ እየ ኣነ። ስጋኹምሲ ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርሲ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ኣይፋለይን። ኣሜን። ሽዑ ፍቕዲ 19 ከኣ እንታይ ይብል መሲልኩም? ብዋጋ ተዓዲግኩም ኢኹም እሞ ስጋኹም ቤተ መቅደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩም መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብሩ። እዘን ኣይትፈልጡን ኢኹም ድብሉ ምናልባት ካልእ ግዜ ባዕልኻትኩም ረኣይዎ። ኣሜን። ሕጂ እንታይ ይብል ኣሎ መሲልኩም? ዓዲገኩም እየ ይብል ኣሎ። ናተይ ኢኹም ይብል ኣሎ። እስኩም እንደለኹም እዛ ሞባይል እዚኣ ሲ ካብ ዕዳጋ ከይደ እንተ ደኣ ገዚአ እያ፣ ብዋጋ ከፊለ እንተ ደኣ ዓዲገ እያ። ተረዲኹም ዘለኹም? ብርግጽ ዋጋኣ ውስኖ እዩ። ሎሚ ሰብ ሞባይሉ ክጠፍኦ ከሎ ከመይ ከም ዝስምዖ ትፈልጡ ኢኹም። ክገድፎ ባዕሉ እሞ ይትረፍ ሲ እንተ ደኣ ጠፊእዎ ከመይ ይስምዖ? ስለዚ do you think ኣነ ነዛ ሞባይል እዚኣ ሲ ስቕ ኢለ ድድርብያ ዶ መስለኩም? እዚኣ ኸኣ እሞ ህያብ እንድያ ወደይ ድገዝኣለይ፣ 14 ፕሮ ማክስ እያ ትበሃል። እና ወደይ እኒ ገዚእለይ ጊፍት በቃ ፈትየያ ኸዓ። ብዙሕ ስራሕ ሰርሓላ ማለት እዩ። ስለዚ ሓዙኒ። ስለዚ ስቕ ኢልካ ትድርብዮ ዲኻ? ብዋጋ ተዓዲግኩም እዩ። ዋጋኻ ህይወት ክርስቶስ እዩ። ዋጋኺ ደም ክርስቶስ እዩ። እስኪ ዋጋ እዩ እስኪ በሉ ሃሌሉያ። እስኪ ክቡር ይበል ሃሌሉያ። እስኪ ክቡር ይበል ሃሌሉያ። ዋጋኻ ደም ክርስቶስ እዩ። ዋጋኺ ህይወት ክርስቶስ። ከመይ ገይሩ ኣምላኽ ንዓኻ ገድፈካ?